ሚካል። ብኮኾብ ተኸስተ። ሚካል። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ? ከመይ ቀኒኹም? ኣብ ዝሓለፈ 10ይ ክፋል ተኸታታሊት ልቢ ወለድ ዛንታ ሚካል፣ ክብረኣብ ኣቦ ሚካል ምስ ዓርኪ ጓሉ ተመስገን ክላለ መደብ ከም ዝሓዘ፣ በዚ መሰረት ድማ ተመስገን ናብ ገዛ ሚካል ናይ ምሳሕ ዕድመ ተገይሩሉ ከም ዝኸደ፣ ኣቶ ክብረኣብ ናይ ምብጋስ ዕለቱ ስለ ዝኣኸለ ክብገስ ኢሉ ሓንቲ ሳንዱቕ ምስ ከፈተ፣ እቲ ኣብኡ ዝነበረ ንብረት ማለት ገንዘብን ወርቅን ተሰሪቑ ከም ዝጸንሖን፣ ንጓሉ ነዲኡ ነታ ሰራሕተኛ ገዛ ምስ ሓተተ ድማ ኩለን ኣፍልጦ የብልናን ስለ ዝበልኦ ናብ ፖሊስ ሓቢሩ ጉዳይ መገሽኡ ከም ዝገበረ ኢና ተኸታቲልና ነይርና። መበል 11 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ካብ ኣባ ሻውል ካብ ዝኽወል ዳርጋ ሓደ ሰሙን ቀሪቡ። ርእይዎ ዘይፈልጥ፣ ሒዝዎ ዘይፈልጥ ምስ ረኸበ ነዛ መሬት ኣይትጽርኒ እዩ ዝብላ ዘሎ። ዝኽደኖ ዘሎ ክዳውንቲ ኣዝዮም ክቡራት እዮም። ነቲ ናተይ ኢሉ ዝተተሓሓዞ ዕንደራ ዓለም እዩ መሊሱ ጓህሪ ወሲኹሉ ቴድሮስ። ኣብ ኩለን ናይት ክለባት ኣስመራ፣ ዋርሳይ፣ ሻምሩክ ካፈ፣ ዌስት ኢንድ፣ ኣጓዱ ሰምበል፣ ላጌቶ፣ እንዳ ወዲ ዓይባይ ከም ሕሱም ዘሊሉሉ እዩ። ሆቴል ተኻርዩ እዩ ዝሓድር። ኮይኑ ግን ኣባ ሻውል ዝለመደ ሰብ ዘይሩ ዘይሩ እዩ ዝምለስ ከም ዝብልዎ ወሰን እናበለ ክኣትዋ ይደሊ እዩ። ባርቺ ከይትረኽቦ ግን ፍርሃት ኣለዎ። እታ ኳኽ እትመስል ባርቺ ካብ ገዛኣ ወፂኣ ላዕልን ታሕትን እናበለት ይትረፍ ቴድሮስ ክትረኽቦ ኣሰር ጫምኡ ኸማን ኣይረኸበትን። እተን ቴድሮስ ዝዓደገላ መዕበሲ ኣፍ ዘመናዊ ክዳን ተኸዲና እያ ንኹላ ኣባ ሻውል ክትኮላ ውዒላ። ሰብ ኣይትመስልን እያ፣ ምጽጹላይ እምበር ምስኣ ዘይከይድ ክዳን እያ ተኸዲና። ብኩነታት ባርቺ ዘይተገረመ ሰብ የለን። ካብቲ ቴድሮስ ኣንጊሁ ካብ ገዛኣ ዝወጸላ መዓልቲ ጀሚራ ሰሙን ሙሉእ ሸገርገር ክትብልን ሰትያ መስሓቕ ሸራፋትን እያ ኮይና። ቴድሮስ ኣብ ከባቢ ማይ ኣባ ሻውል ካብ ታክሲ ወረደ። ትኽ ኢሉ ናብ ጨርሒ ዘደይብ ጎደና ሒዙ ገስገሰ። ኣብ ጥቓታ ኣብ ማእከል ዝተደኮነት ህዝባዊት ሽቓቕ ደው በለ። ንሚካል ከም ሰብ ዘኪርዋ ኣይፈልጥን እዩ። እቲ ዘገድሶ ዝነበረ ዕላማ ስለ ዝተዓወተሉ ናብኣ ገጹ ቁልሕ ዘብል የብሉን። ደቂ ሄዋን ገንዘብ ምስ ዝሪኣ ንኹሉ ነገር ድልዋት ምዃነን ይፈልጥ እዩ። ኣብዛ ሰሙን እዚኣ ጥራይ ቁጽሪ ዘይብለን ደቂ ኣንስትዮ ኣዚሩ እዩ። ቴድሮስ ቁሩብ ንታሕቲ ውርድ ኢሉ ናብ ሓንቲ ጽብብ ዝበለት ጎደና ኣላገሰ። መሊሱ ናብ የማን ብምጥዋይ ኣብ ሓንቲ ጸባብ ገዛ ቀያሕ መጋረጃ ዘለዋ እንዳ ስዋ ኣተወ። ዋና ገዛ ምስ ቴድሮስ ርክብ ኣለዋ። ብምምጽኡ ድማ ሕጉስ በለት። ድንፍዕ ዝበለት ከናፍራ ድርብ ኣፍንጫኣ ስፍሕ ዝበለ እዩ። ክትከይድ እንከላ ዶኽዶኽ እያ ትብል። ኣብ መሸጣ ስዋ ነዊሕ ዓመታት ዝሰርሐት እያ ትመስል። ቴድሮስ ቦታ ምስ ሓዘ ቢራ እዩ ክሰቲ ጀሚሩ። ኣብቲ ገዛ ዝሽየጥ ቢራ ኣዝዩ ክቡር እዩ። ዋና ገዛ ኣብ ጥቕኡ ኮፍ ኢላ ቢራኣ ትጭልግም ነበረት። ኣብቲ ገዛ ውሑድ ሰብ እዩ ነይሩ። ገሊኦም ዝፈልጥዎ ክኾኑ እንከለዉ፣ ገሊኦም ድማ ዘይፈልጥዎ። ነቶም ዝፈልጦም ሰባት ሒዞሞ ዘለዉ መስተ ኣዘዘሎም። ገዛ ዋዕዋዕ ክትብል ጀመረት። ገንዘብ ዘለዎ ሰብ ኩሉ ግዜ ተሞጋሳይ እዩ። ግዜ እናኸደ ጸሓይ ጠለስ እናበለት ክትከይድ ጀመረት። ጽልግልግ ምስ በለ ድማ ነታ ዶኽዶኽ እትብል ከቢብ ቅርጺ ዘለዋ ዋና ገዛ ተማሊእዋ ናብ ባር ኣህጉራዊ ኣተወ። ባርቺ ኣብ ገዛ ኮፍ ኢላ ሽጋራ ወሊዓ ኣብ ብኬሪ ዝመልአ ኣረቂ ኣብ ጣውላ ኣቐሚጣ ተስተንትን ነበረት። ምስሓብ ሽጋራ ዕረፍቲ ይብላን የዒንታ በርበረ መሲሉ ነበረ። ህይወት ዘጽልኣ እያ ትመስል። ንዓይሲ ብሽወያ መስተን በዛ ኣጀልን ገይሩ ከደርብሸን ማለት ድዩ? እሞ ኣነ ሳክት እየ። ዋይ ባርቺ! በለት ብውሽጣ ከናፍራ እናነኸሰት። ነቲ ኣብ ብኬሪ መሊኡ ዝነበረ ኣረቂ ልዒላ ግብ ኣበለቶ። ብኣፍ ደገ ገዛኣ ዝመላለሱ ደቂ ተባዕትዮ ቁጽሪ ኣይነበሮምን። ንሳ ግን ኣብቲ እዋን እቲ ኣብ ስራሕ ኣይነበረትን። ሃንደበት ብደገ እንዳጎየየት ዝኣተወት መሓዛኣ ራሄል ካብቲ ኣትያቶ ዝነበረት ሓሳብ መለሰታ። እውይ መሓዝቺ፣ ቴድሮስ ደኣ ምስታ ጉማማ ሸያጢት ስዋ ኣብ ባር ኣህጉራዊ ይሽርቡ ኣለዉ ክትብላን ኣይኣምነክን እየ ኢላ ባርቺ ሓፍ ክትብልን ሓደ ኾነ። ሎሚ ኣደይ ትሙት ከሸይፈኪ እየ መሓዛይ፣ ትርባዕ ኣቢለ እየ ክመጽእ እየ ኢላ ንመሓዛኣ ኣብ ገዛ ገዲፋታ ወጸት። ቴድሮስ ኣብ ባር ኣህጉራዊ ኣብ ወሰን ጸግዒ ምስታ ሸያጢት ስዋ እዩ ቢራ ዝሰቲ ዘሎ። ኣብ ጣውላ ወሪዱ ዝነበረ ቢራ ኣዲኡ ተቑጸሮ። ኣብቲ ገዛ ብብዝሒ ዝሃልኽ መስተ ኣልኮል እዩ። ሙዚቃ እንተተወሊዑ ምዕላል ዝበሃል የለን። ብዓውታ ጽምም ኢኻ ትብል። ባርቺ ናብቲ ባር ምእታዋ ዝረኣየ ቴድሮስ ፍዝዝ በለ። ኣይ ባርቺ ነብሴ በላ ክሽሕጣ ደልዩ። ባርቺ ግን ኣብ ጠርዚ በጺሓ ስለ ዝነበረት፣ "ዳዕላ ኣዴኻ" ኢላ ካብቲ ኣብ ቅድሚኣ ዝነበረ ጣውላ ናይ ካልኦት ሰባት ጥርሙዝ ናይ ቢራ ኣልዒላ ወርወረትሉ። ክትሃርመኒ እያ ዝብል ግምት ግዲ ገበረን ጸኒሑ ጥርሙዝ ናይ ቢራ ኣብ ገጹ ተሰብረት። ንእለት ድማ ደሙ ክፈስስ ጀመረ። ገዛ ሓዊ ኣተዋ። ንሱ ደሙ እናፈሰሰ እንተዘይሃረምክዋ ክብል ብሰባት ክተሓዝ፣ ባርቺ ደማ ፈሊሑ ትዛረቦ ዘረባ ኣይትፈልጥን እያ። ዝኾነ ሳዕቤን ከይመጽእ ዝሰግኡ ኣብቲ ባር ዝነበሩ ሰባት ንባርቺ ኣለይዋ። ቴድሮስ ብጨርቂ ገይሩ ደሙ ከንቅጽ ጀመረ። ገጹ ጭሕድድድ ኢሉ እዩ። ነብሪ ብኣጻብዕቱ ዝሓለፎ እዩ ዝመስል። ነታ ዶኽዶኽ ትብል ሸያጢት ስዋ ድማ ሒዝዋ ናብ ጎደና ከረን ገጹ ወረደ። ባርቺ ብመጠኑ ዕግበት ተሰሚዕዋ ነበረ። ኣብ ትሕቲ ፍርናሽ ካብ ዘቐመጠቶ ገንዘብ ኣውጺኣ ናብ ጨርሒ ደየበት። ኣብኡ ክትሰቲ ኣምስያ ዳርጋ ናብ ምውቲ ተቐይራ እያ ናብ ገዛኣ ዝኣተወት። ኣይትብላዕ ኣይትስተ እያ ኮይና። ከም ዘላታ ኣትያ ኣብ ዓራት ምስ ወደቐት በቃ ድቃስ ሒዝዋ ዕዝር በለ። ብባርቺ ምህራሙ ዘይተዋሕጠሉ ቴድሮስ ኣብ ከባቢ ኣባሻውል ብዙሕ ኣይረሓቐን ዘሎ። ነቲ ብሕጭርጭር ኢሉ ዘሎ ገጹ በእዳው እንዳሓዞ እዩ ሓንቲ ካብተን ኣብ ጎደና ከረን ዘላ ባር ኣትዩ እዩ ዝሰቲ ዘሎ። ሕርቃኑ ክወጸሉ ስለ ዘይከኣለ ድማ ዓንጻ ዓንጾ ንማዕጾ ከም ዝበሃል ነቲ መስተ ግልብጥ የብሎ ነበረ። እታ ዶኽዶኽ በዓልቲ ስዋ ሽሻያ ሰሪዑላ ሕጉስ ኢላ ነበረት። ዓርቢ ስለ ዝነበረ ባራት ዝዕጸወሉ ሰዓት 2 ናይ ለይቲ እዩ። "ንዓናይ ንደቅስ ይኣኽለና" በለቶ እታ ዶኽዳኽ። "ንስኺ ድቐሲ ኢለ ክመጽእ እየ።" እንተ ደሊኺ ተንስኢ ዝዓይነቱ ተሪር ዘረባ ተዛረባ። "ዋ፣ ሰዓቱ እኮ ዳርጋ ኣኺሉ ፍርቂ ሰዓት እያ ዘላትካ" በለቶ ዶኽዶኽ በዓልቲ ስዋ። "ኣቲ ኺድ እንድየ ዝብለኪ ዘለኹ፣ ንዓኺ ከይሰሃለኪ" በላ ወያ ዶኽዶኽ በዓልቲ ስዋ። "ዋ፣ ተውሳኺትለይ" ኢላ ወጺኣ ኸደት። ቴድሮስ መስተ ቀጸሎ። ባርቺ ጥራይ እያ ትረኣዮ ዘላ። ነታ ኣብ ገጹ ዝዓለበት ጥርሙዝ ናይ ቢራ ክትውርውራ ኸላ ድማ እያ ትረኣዮ። ሓንጎሉ ቀይሕ መብራህቲ ወሊዑ ነበረ። ዘለዎ ሕሳብ ከፊሉ ድማ ወጸ። ሰንከልከል እዩ ዝብል ነይሩ። ነተን ክልተ ዓበይቲ ጎደናታት ሰጊሩ ናብ ኣባሻውል ኣተወ። ሓሓሊፎም ተወር ዝብሉ ሰባት የጓንፍዎ ነበሩ። ናብ ጸጋም ተጠውዩ፣ መሊሱ ናብ የማን ተጠውየ። "ጓልዛ ሙሬ፣ ሙሬ፣ ሙሬ" በለ ብውሽጡ ሕርቃኑ መሊሱ ገንፊሉ። "ንዓይ ቴድሲ ብጥርሙዝ ጓልታ ወያል።" ከምኡ እንዳበለ ከይተረድኦ ኣብ ኣፍ ደገ ገዛ ባርቺ በጽሐ። ብውሽጢ ክትህልው ድማ ጸሎት ይገብር ነበረ። እንተኾነ ግን ንጸሎቱ ሰይጣን እምበር ኣምላኽ ኣይሰምዖን። ሰይጣን ነቲ እከይ ሓሳብ እዩ ደፋፊኡ ኣብ ሓጥእ ዘእተዎ። ቴድሮስ ማዕጾ ድፍእ ምስ ኣበሎ ተኸፍተሉ። ነቲ ገዛ ጽቡቕ ገይሩ ስለ ዝፈልጦ መብራህቲ ወልዐ። ባርቺ ኣብ ዓራት ደቂሳ ጸንሓቶም። የዒንቱ ናብቲ ገዛ ኮለል ኣበለን። ኣብ ልዕሊ ጣውላ መስታ ዝገበረትሉ ካራ ረኣየ። ቅልጥፍ ኢሉ ለዓላ። ናብ ዓራት ደይቡ ነታ ኣብ ሰላማዊ ድቃስ ዝነበረት ፍጥረት ነቲ ካራ ኣብ ከብዳ ኣእተዎ። ድምፂ ንኸይትገብር ብጸጋማይ ኢዱ ገይሩ ኣፋ ዓቢስዋ እዩ። ነቲ ካራ ንላዕሊ ንታሕቲ ኣንቀሳቐሶ። ባርቺ ጥራይ ኢላ ኣስቅጥ ኣበለት። ቴድሮስ ነታ ብደም ዝጠልቀየት ካራ ኣብ መሬት ሰንደዋ። ነቲ ማዕጾ ስሒቡ መብራህቲ ኣጥፊኡ ድማ ናብ ሽቓቕ ገጹ ጎየየ። ዝረኣዮ ሰብ ኣይነበረን። ናብ ተርሚናል ኣውቶቡስ ዕዳጋ ሓሙስ ገጹ ቁልቁል ወሪዱ ተዓዝረ። ሰንበት ወጋሕታ እዩ። ኣዲ ኣብርሀት ቤተ ክርስቲያን እንዳጋብር ጸሎተን የዕሪገን በጺሐን ተመልሳ። "ጸሓይ ከመይ ሓዲርኩም ፍጡራት ናይዛ ምድሪ" ክትብል ጩራ ኣለኣኸት። ምንያ ድሮ ተሲኣ ገዛ ከተለዓዕል ጀመረት። ተመስገን ምንያ ሓፍቱ ክሳብ ተለዓዕል ኣብ ደገ መንበር ኣውፂኡ ኮፍ ኢሉ የንብብ ነበረ። እቶም ብዛዕባ ሚካል ዝሰምዖም ደቀቕቲ ነገራት ካብ ምሕሳብ ዓዲ ይወዓለን ዘሎ። እቲ ኣብ ናእሽቱ ነገራት ሸለል ዝብል ሰብ ኣብ ዓበይቲ ጉዳያት ቁኑዕ ክኸውን ኣይክእልን እዩ። ኣብ ሓሳብ ኣትዩ ነበረ። ንዳንኤል ኣይኣምኑን እየ ዝበለቶ ሚካል ኣብ ኣእምርኡ ብተደጋጋሚ ኣጋወሐ። "ስለምንታይ ግን ዘይተኣምኖ?" ኢሉ ሓተታ ንነብሱ። "ዳንኤል ከ ንምንታይ ደው ኢሉላ? ቁፅሪ ስልካ ካበይ ረኺቦ? ክሳብ ሰንበት ክድውለልኪ ስለ ዝኾንኩ ተጸበይኒ ከም ዝበላ ብየእዛኒ ሰሚዐ ኣለኹ። እንታይ ደልዩ ስለ ዘሎ እዩ?" በለ ብውሽጡ። ነዞም ሕቶታት መልሲ ሰኣነሎም። ኮይኑ ግን ትዕዝብታቱ ብዓቕሊ ክቕጽል ብውሽጡ ተሰማምዐ። እቲ ዝኸውን ኣብ ግዜኡ ከም ዝኸውን፣ እቲ ተሓቢኡ ዝነበረ ምስጢር ድማ ምስ ግዜ ከም ዝገሃድ እምንቶ ኣለዎ። ምንያ ዳርጋ ኣብ ኣጋ ምውዳእ እያ ነይራ። ተመስገን ገዛ ንኽኣቱ እናሓሰበ እንከሎ ቻንቹ ብደገ ጸኒሓ እትው በለት። ህርመት ልባ ክውስኽ ጀመረ። መስክነይቲ ፍጥረት ዝርዳእላ ስኢና እምበር ተሰቒዓ እያ። "ቻንቹ ነብሲ!" በላ ተመስገን ፍሽኽ እናበለ። ፍሽኽታ ተመስገን ንቻንቹ በሊሕ ሴፍ እዩ። እናታተ ዝኸውን ነይሩ መግቢ ምኾና ነይሩ። "ተሜ!" በለቶ ኣብ ጥቕኡ በፂሓ ደው እንዳበለት። እንታይ ከም እትብል ከም ዝደለየት ሕርበት በላ። ክትብሎ ዝደለየት ከም ዘለዋ ትፈልጥ እያ። ግን ፍርሕን ፍቕርን ቀራቒሮም ኣለዉ። ልባና ነብዐት እያ ህይወታ ትመርሕ ዘላ። ንብዓት ሓቀኛ ፍቕሪ ዋጋ ዝኸፍል ልቢ የድልያ ኣሎ፣ ግን ክኾነላ ኣይከኣለን። ኣብ ልዕሊኡ ንደቃይቕ ዝኣክል ብዘይ ዝኾነ ዘረባ ደው ምባላ ዝገርሞ ተመስገን፣ "እዋ፣ ደሓን ዲኺ? ንዕናይ ገዛ ቡን ስተይ ምሳና" በላ። "ኖ፣ ኖ፣ ክዕልለካ ዝደለኹ ነይሩኒ፣ ንዓኻ ጥራይ ዝምልከት" በለቶ። ቻንቹ ንምጥማቱ ምድፋር ስኢና ድንን በለት። "ዋ፣ ነገርኒ እንዶ ሕጂ" በላ ተመስገን። እንታይ ኣገዳሲ ነገር ረኺባ ደኣያ ኢሉ ኣመና እናተገረመ። "ኣብዚ ነግረካኒ፣ ኣብ ከተማ ሻሃና ሰተና እየ ክነግረካ" በለቶ። ንእግረ መንገዳ ጽምኣት ልባ ከተርዊ ስለ ዝደለየት። "እንታይ ድጋጢምኪ?" በላ። ንዓኣ ዘጋጠማ ሽግር እዩ ዝኸውን ኢሉ ስለ ዝገመተ፣ ኪንኡ ዝኸይድ ሓሳብ ወይ ሽግር ብዙሕ ግምት ኣይሃቦን። "ኣታ ደሓን፣ ጥራይ ቆጸራ ግበረለይ እምበር ሽዑ ኢኻ ክሰምዖ" በለቶ ኣብ መርገጺኣ ብምጽናዕ። ምስኡ ሻሂ ምስታይ ንዓኣ ኣብ ህይወታ ዓቢ ነገር እዩ። ልቢ ሄዋን ኮይኑዋ ስምዒታታ ከይትገልጸሉን ፍቕሪ ሂባ ፍቕሪ ክትቅበልን ምስ ዕድላ ብዙሕ እያ እተማርርን ንፍጥረታ እትረግምን። "በሊ ደሓን፣ ኣብዛ ሰሙን ባዕለይ ክነግረኪ እየ" ኢልዋ ሓፊሉ ናብ ገዛ ኣተወ። ካብ ቻንቹ ዝሰምዖ ነገር ክሳብ ክንደዩ ኣካቢዳቶ ዘላ ግርም ኢልዎ። ቻንቹ ምስ ያፌት ካብታ ብዋዛ ኣምሲሉ ዝተዛረባ ዘረባ ርእያቶ ኣይትፈልጥን እያ። ክልተ ግዜ ቴሌፎን ደዊልላ ነይሩ። ከም ዘይጥዕማያ መልሲ ሂባቶ። ንሳ ካብቲ ሕቶ ፍቕሪ ዘየቕረበላ ተመስገን እያ ሕቶ ፍቕሪ ትጽበ ዘላ። ቀዳም ምሸት ትምህርቲ ኣይነበሮምን። በብመደቦም ክልቲኦም የዕሩኽ ተፈላለዩ። ተሪፍዎም ዘሎ ትምህርቲ ውሑድ እዩ። ዳንኤል ኣትይዎ ዘሎ ቃል ከቢድ እዩ። ዝኾነ ሰብ ሕማቕ ባህሪ ክህልዎ ንቡር እዩ። ከምዚ ናይ ሚካል ግን ብጣዕሚ ከቢድ እዩ። ካብ ኩሉ እትምስርቶ ሓዳር ጌና ብኣግኡ ተሳኢልዎ ኣሎ። ግና ኣይኣኸላን። ንሓንቲ ፈቃር ልቢ ዘለዋ ግልጽቲ ፍጥረት የሕሊፉ ንስቓይ ክህባ ልቡ ይጨከነን። ነገራት ብማዕዶ ጥራይ ከበድቲ ምዃኖም ኣጸቢቑ ይፈልጥ እዩ። ብግስ እንተልካ ግን ቀለልቲ እዮም። ኣብ ገዛ እዩ ዘሎ። ንኸጽንዕ ኢሉ ዝመደቦ ከጽንዕ ኣይከኣለን። ኣእምርኡ ብጉዳይ ተመስገንን ሚካልን ስለ ዝተሰርቀ ከጽንዕ ኣይከኣለን። በቲ ኮይኑ በቲ ኣብ ዝሓጸረ ግዜ ካብ ሚካል ካብ ክልቲኡ ሓዲኡ መልሲ ምስ ረኸበ ንተመስገን ክነግሮ ከም ዘለዎ ወሰነ። ተሓቢኡ ነዊሕ ከም ዘይቅጽል ፈሊጡ ኣሎ። ካብቲ ኮፍ ኢልዎ ዝነበረ ሓፊሉ ናብ ቴሌፎን ዘላቶ ቦታ ኸደ። ቁጽርታት ዘዋዊሩ ድማ መልሲ ናይ ጻውዒት ይጽበ ነበረ። "ሄሎ" ዝብል መልሲ ምስ ረኸበ፣ "ሄሎ ሚካል፣ ኣነ ዳንኤል እየ፣ ከመይ ቀኒኺ?" በላ። "ደሓነ፣ ቁሩብ ተጸሊእኒ ኣሎ። ንባባ ከፋንዎ ኢለ ኤርፖርት ምስ ከድኩ ቁሪ ወሲደ።" "እሞ ሕጂ ደሓን ዲኺ?" "ይሓይሽ መቸም፣ ካብቲ ዝቐነኽዎ ደሓን እየ።" "እሞ ሚካል፣ በቲ ቃል ዝኣተኽዎ ቃል ዝኣተኽዮ እየ ደው ኢለልኪ ዘለኹ። ክሳብ ሕጂ ተዓጊሰ ጸኒሐ፣ ሕጂ ግን ናትኪ መልሲ ክሰምዕ እየ ደልየ ዘለኹ። እንተዘይኮይኑ ግን፣ ኣታ ዳንኤል ሓወይ፣ ንስኻ ኩሉ ትርዳእ ሰብ ኢኻ። ሕጂ ኸኣ ኣብ ገዛና ጸገም ተፈጢሩ ኣሎ። ክነግሮም ምዃነይ ወሲነ ኣለኹ። መዓስ ንዝብል ጥራይ ዘይወሰንኩ ዘለኹ። በጃኻ ቁሩብ ዕድል ሃበኒ። ዳንኤል ብመልሲ ሚካል ተዓግተ። ኣትሪሩ ንኽዛረባ ዝወሰነ ክዛረባ ኣይከኣለን። እሞ ምስ ተመስገን ከተባእሰኒ ኢኺ ኣብ ውጥረት የእቲኽኒ ኣለኺ። ክሳብ ሰሉስ ዕድል ሂበኪ ኣለኹ። ሕራይ በቃ ይኹነልካ፣ ምስ በለቶ ላዓት ቴሌፎን ኣብ ስፍራኣ ኣቐመጣ። እንታይ ዝበልዎ ሽግር እዩ ወደይ ገጢሙኒ? ሚካኤል ሓወይ ተዘይድውለላ እኮ ኣብዚ ኩሉ ጣጣ ኣይምኣተኹን፣ በለ ብውሽጡ ናብቲ ኮፍ ኢልዎ ዝነበረ እናተመልሰ። ምስ ተመስገን ኣብ ትምህርቲ ይራኸቡ እዮም። ዕላሎም ድማ ብዛዕባ ትምህርቲ እዮም ዘዕልሉ። ዳንኤል ኣብ ውሽጡ ምስጢር ሓቢኡ ከም ዘሎ ተመስገን ብፍጹም ኣይፈልጥን እዩ። ዳንኤል ተመስገን ጠርጢርዎ ከም ዘሎ ግን ይፈልጥ እዩ። ዳንኤል ኣብታ ተወሊዱ ዝዓበየላ ገዛ ካብ ጣባ ናብ ከተማ ክዛወር ኢሉ ወጸ። ናብ ከረን ሆቴል ዝወስድ ጎደና ሒዙ ብዘገምታዊ ጉዕዞ ይኸይድ ነበረ። የእምርኡ ግና ብዕጽፊ ስጉምቲ የእጋሩ ይሕንበብ ነበረ። "መዓስ ዘይግደፍ ኮይኑ ወልፊ?" በለ ብውሽጡ። "ኣነ ንሱን እንተ ደኣ ናተይ ኢልና ሒዝናዮ፣ ንሚካል ካብ ዘለዋ ጸገማት ዘይነውጽኣሉ ምኽንያት የለን" በለ ሕጂ እውን ብውሽጢ ብጎኒ ካዛዴሊ ኢታልያ እናኸደ። መስክነይቲ ኣተዓባብያ በዲልዋ። ኣብ ውሑስ ዘይኮነ ሕብረተሰብ ዓብያ ግዳይ ኮይና። ተመስገን ነዚ ክኣምን ኣለዎ። ኣነ መቸም ዝከኣለኒ ክገብር እየ። ምስ ነብሱ ቃል ኣተወ። ኣብ ኣንጎሎ ምስ በጽሐ ናብ ጸጋም ተጠውየ። ናብ ካቴድራል ዝወስድ ጎደና ሒዙ የማነ ጸጋሙ ዘለዉ ነገራት እንዳተዓዘበ ብጎኒ ኣልባ ቢስትሮ ኣቢሉ ወረደ። ናብ የማን ብምጥዋይ ናብ ጎደና ሓርነት ኣተወ። መደቡ ንኽዛወር እዩ። ፈተና ይቀራረብ ከም ዘሎ ይስሓቶን፣ ግን ኣእምሮኡ ክረግእ ስለ ዘይከኣለ መጽሓፍ ክግንጽል ኣይመረጸን። ዳንኤል መፍትሒ ዝኸውን ሓሳብ እዩ ዘናዲ ዘሎ። በጃ መን እዩ ክኸውን? በጃቲ ናይ ልቢ ዓርኩ ዶ ወላስ በጃታ ናይ ልቢ ኣፍቃሪት ዓርኪ ዓርኩ? ክብረኣብ ካብ ዝኸይድ ራብዕቲ ገይሩ ኣሎ። ኣብቲ ገዛ ኣትዩ ዘሎ ሓዘን መዳርግቲ ይብሉን። ዓባያ ጓሂ ኣብ ከብደን ኣትዩ ሕርር በላ። ሚካል ዘይሓልፈላ ጭሩስ መስከረም ተዓውር ኮይኑዋ ጭንቀታ ሰማይ ዓሪጉ ነበረ። ውዳሰ እታ ሓንቲ ዘይትፈልጥ ከማን ኣረኻኺቡላ እዩ። ሚካል ኣቦኣ ካብ ዝኸይድ ዳርጋ ኣብ ገዛ ኮፍ ኣይበለትን። ንገጽ ዓባያ ምርኣይ መመሊሱ ስለ ዘጨነቓ ካብቲ ገዛ ጠፊኣ ትውዕል ነበረት። ምስ ተመስገን ተራኺባ ነበረት። ብዛዕባ እዚ ጉዳይ ስርቂ ምስ ተመስገን ኢህን ሚህን ተባሃሂላትሉ እያ። ግን ዝመጸ ለውጢ የልቦን። ሚካል ኩላ ህይወት ብውጥረት ዝተኸበት ኮነታ። ዕረ ክጥዕማ ጀመረ። ዕላላ ድማ ምስ ሽጋራ ጥራይ ኮነት። መብዛሕትኦም ወልፊ ሽጋራ ዘለዎም ሰባት ገለ ነገር ዘሕርቕ ምስ ረኸቡ ግዲ ሽጋራ ትፈትሓሎም እዩ ዝመስሎም። ሽጋራ ብዘይ ዕረፍቲ የትክኹ። ሚካል እውን ከምኡ እያ ትገብር ዘላ። "እንታይ እንተገበርኩ ሓይሽ?" በለት ብውሽጣ። ብከተማ ኣምስያ በታ መኪና ጌራ ብጎኒ ቤት ትምህርቲ ሰማእታት እናኸደት ክብርታታ ኣየኖት ምዃኖም እንተፈሊጣ ኣብ ምውሳን ኣይክትጽገምን እያ። ሚካል ክብርታታ ኣይፈለጠትን ዘላ። ብቐዳምነት ዘድልያ ነገር እንታይ ምዃኑ ሕውስውስ በላ። ተመስገን ሽጋራ ከም ዝሰቲ ምስ ፈለጠ እንታይ ይብል ይኸውን? ይጸልኣኒ ዶ ይኸውን? እንተ ሪሕቑኒ እኮ ሰብ ኣይከውንኒ። እዊ ኣነ ቅርስስቲ በለት ብውሽጣ። ንመኪናኣ ናብ ጸልምት ዝበለ ጎደና ኣብ ከባቢ ገዛውታ ጠውያ ደው ኣበለታ። ገዛ ከይኣተወት ሽጋራ ከተትክኽ ስለ ዝደለየት እያ ከምኡ ዝገበረት። ምስ ነብሳ ምዕላላ ጌና ኣየቋረጸትን ዘላ። ተጓኒፍዋ ዘሎ ሽግራት ዘዛኒ ኣይኮነን። "እወይ ዕድለይ ክኸፍእ" እናበለት ብውሽጣ ሽጋራ ወለዐት። ኣብ ገዛ ርእሳ ኣትያ ክትዛረብ ጀመረት። ንኹሉ ድማ ምስ ዕድላ ኣተኣሳሰረቶም። ነቲ ዝሰሓበቶ ሽጋራ ኡፍ እናበለት ነቲ ስቴርሶ ብየማናይ ኢዳ ዓሚኻ ድስቕ ኣበለቶ። ብፍቕሪ ማሚቓያ ክትነብር ትደሊ። ድሌታን ዘለዋ ባህርያታን ግን ክሰማምዑ ኣይከኣሉን። "እዚ ኸ እንታይ ኮይኑ እዩ ጠፊኡ?" በለቶ ንቴድሮስ ምስ ዘከረት። ብድሕርታ ኣብ ገዛኣ ዝገበርዎ ርክብ ኣይረኸበቶን። "ኣበይ ይረኽቦ ይኸውን? ሰምበል ዶ ገዛውተይ ዝበለኒ? ኖ፣ ኖ፣ ኖ። ቃሓውታ ኢልኒ" በለት። ኣበይ ምዃኑ ኣድራሽኡ ጥፍእ በላ። "ማሪዋና መድለየኒ ነይሩ" በለት ንሽጋራ እናሰሓበት። ሃንደበት ብጸጋማይ ማዕጾ ቤትሮ ተኳሕኩሐ። ግልጽ ኢላ ምስ ረኣየቶ ሰብ ምዃኑ እያ ፈሊጣ እምበር መን ምዃኑ ኣየለለየቶን። ቤትሮ ኣውሪዳ ድማ ሰላም በለቶም። "ሰላም ዝሓፍተይ፣ ከሸግረኪ መወልዒ ሽጋራ ክትብኒ ትኽእሊ?" "ኦኬ፣ ጸገም የለን" ኢላ መወልዒ ላይተር ሃበቶ። እቲ ጋሻ ሰብ ሽጋራ ወሊዑ፣ "ኣይተሓዘለይ እምበር ኣብዚ ከባቢ እዩ ገዛውተይ። ኣብ መኪና ኮፍ ኢልካ ሽጋራ ምስታይ ካብቲ ዝብርሃኒ ነገር እዩ። ግን መኪና የብለይን። ዓሌትና ብምልኦም መኪና የብሎምን።" ሚካል ብዘረብኡ ተገሪማ ፍሽኽ እናበለት፣ "እንታይ ጸገም ኣለዎ እሞ? ኣቲኻ እንዶ ሰሓባ?" በለቶ። እቲ ጋሻ ሰብ ኣትዩ ኮፍ ኢሉ ማዕጾ ዓጸዎ። "ደስ ኢሉኒ፣ ትፈልጢ ዲኺ? ዕድለኛ እየ። እንቋዕ እዚኣ ከይገበርኩ ይሞትኩ።" እቲ ዝሰሓቦ ሽጋራ ኡፍ እናበለ፣ "ማዕረ ክንዶ እባ ኣይተጋንን?" በለቶ ሚካል። መልክዑ ኣላልያቶ ኣላ። ቅድሚ ሕጂ ከም ሰብ ሪኣቶ ከም ዘይትፈልጥ ኣመነት። ምናልባት ግን ተመስገን ወይ ዳንኤል ከይኮኑ እያ ፈሪሓ ጸኒሓ። "መሓሪ ይበሃል፣ ወዲ ዝገዛውቲ እየ። ኣነ ድማ ሚካል ይበሃል። ኣነ እውን ጓል ዝገዛውቲ እየ። ክገርመኪ ርእየኪ ይፈልጥኒ። ምዃን ኣነ እውን ኣብዚ ገዛውቲ ይውዕልኒ። ብዝኾነ ግን ብጣዕሚ እየ ዘመስግነኪ። ዝሃረመ ይደግም ከም ዝበሃል ካልኣይቲ መዓልቲ ክትደግምኒ ተስፋ ገብር። ቅሰን ቅሰን ኣጆኻ። ሞ ቴሌፎንኪ ዘይትብኒ?" ሚካል ናይ ውሽጢ መብራህቲ ወሊዓ ብኣፋ ነገረቶ። ንሱ እውን ኣብ ወረቐት መዝገባ። "ሕራይ በሊ፣ የቐንየለይ፣ ደሓን ሕደሪ" ኢልዋ ካብ መኪና ወረደ። ሚካል መኪና ኣልዒላ ተጠውያ ናብ ጽርግያ ተጸንበረት። መሓሪ ድማ ኣብ ወሰን ኮይኑ ብዓይኑ ኣፋነዋ። ወሪድዎ ዘሎ ፍቕሪ ኣዝዩ ከቢድ እዩ። ንነዊሕ እዋን ብሓቀኛ ልቢ ከም ዝደልያን መናብርቲ ዘለኣለሙ ክትከውን ሰልኪዩኒ ከይበለ ገሊጹላ እዩ። ግና ልብታ ኣፍቂርዋ ዘሎ ከም ልቢ ፈርዖን ተሪርዎ ይርከብ። ሓቀኛ ፍቕሪ ዝሓዞ ሰብ ግና ዝቕብጽ ኣይኮነን፣ እኳ ደኣ መመሊሱ ፍቕሪ ኣብ ልቡ ይዓቢ። ያፌት ብድሕርታ ኣብ ኢምፐርያል ንቻንቹ ዝረኸባ ብድሕሪኡ ክረኽባ ኣይከኣለን። ኣብቲ ንሳ ትመሃረሉ ቤት ትምህርቲ ቀይሕ ባሕሪ ከይተረፈ ተመላሊሱ ስኢንዋ እዩ። ናብ ገዛኣ እውን ክልተ ግዜ ቴሌፎን ደዊሉላ እዩ። ንሳ ግን ሻሂ ክትሰቲ ፈቓደኛ ኣይኮነትሉን። ያፌት ካብ ገዛ ጽልግልግ ክብሎ ከሎ እዩ በታ ጻዕዳ ሕብሪ ዘለዋ መርቸዲስ መኪና ናይ ኣቦኡ ገይሩ ዝወጸ። መውጽኢኡ ምኽንያት የብሉን። ነታ ኣብ ልቡ ሰፊራ ዘላ ቻንቹ ንኽረኽባ እዩ። "ኣታ ኣምላኽ ኣቦይ፣ ልባ ዘይተህድኣለይ። ፍቕሪ እምበር መዓስ ጽልኢ ጸዊዐ?" በለ ብውሽጡ ክሳብ ክንደይ ከም ዘፍቅራ ብልቡ እንዳሓበሮ። ብጎኒ እንዳ ሰዓል ኣቢሉ እዩ ዝኸይድ ዘሎ። ኣብታ መኪና ወሊዕዋ ዘሎ ደርፊ፣ "ፍቕሪ ዘሕለፍኩም ሰብ እስከ ንገሩኒ፣ ምእንቲ ክኽእሎ ኣጸናንዑኒ፣ ብፍቕሪ ናይዛ ጓል እኽለ ማይ ኣብዩኒ፣ እንታይ ዝገብሮ እስከ ንገሩኒ" እትብል እያ ነይራ። ተጸናንዖ ነበረት። ኣብ ሓቀኛ ፍቕሪ ዝጠሓለ ሰብ ፍቕራዊ ደርፍታት እዩ ምስማዕ ዝፈቱ። "እዋ ቻንቹ፣ ጽንሒ በሊ ናተይ ተዘይኮንኪ ኣነ ያፌት ኣይኮንኩን" በለ ብውሽጡ ከይተረድኦ ኣብ ፈኸራ ኣተወ። "እዚአን እኳ ዘቀባጥረለን ሰብ ኣይፈትዋን እየን።" ወሰኸ ድሮ ብጎኒ ጋራጅ ሸታዮ ኣቢሉ ናብ ቤት ትምህርቲ ሰላም ኣበለ። ንባር ትብለጽ ንጸጋም ገዲፉ በታ ጅራፊዮሪ ናብ ላዕሊ ተጠውየ። "ሕጂ ንዓይ ሓቀኛ ፍቕሪ ሒዙኒ ኣሎ ማለት ድዩ?" ሓተታ ንነብሱ። ኩሉ ሓሳቡ ብቻንቹ ተገዚኡ ከም ዘሎ ምስ ተገንዘበ። ምዃን ብፍቕሩ ዶ ኣይኮነን ሳምሶም ዝተሳዕረ? ሓያል ተዘይከውን ዶ ብፍቕሪ ሳምሶም ምስጢር ሓይሉ ንደሊላ ኣብ ጸጉሩ ምዃኑ ምስ ነገራ? በለ ያፌት ንዓቐበት ዓለበኺት ደይቡ። ንቻንቹ ክረኽባ ጸሎት ናብ ፈጣሪ እናዕረገ፣ ካብ መኪና ወሪዱ ኣብቲ ቅድሚ ሕጂ ደው ዝብለላ ኣንጎሎ ደው በለ። ንዘዝሓለፈት ጓል ሄዋን ኣተኪሩ ይጥምታ ነበረ። ልዕሊ ፍርቂ ሰዓት ዝኣክል ቀንፈዘው በለ። ትጽቢቱ ጌና እዩ ዘሎ። ኣፍቃሪ ንኹሉ እዩ ዝጻወሮ። ንምጥላም ይኹን ንግዜ ምንዋሕ፣ ንቁሪ፣ ንጸሓይ። ሓቀኛ ፍቕሪ ነብስኻ ወይ ዓቕምኻ የፍልጠካ እዩ። "ሕጂ ብኻልእ መንገዲ ክኣትዋ ኣለኒ። እንዳ ሓትነይ ኣብዚ ከባቢ ዶ ይኸውን?" ኣብ ኣኽርያ ሓትንኡ ከም ዘላ ብምዝካር ብላዕሊ ገጻ ትመጽእ ዝነበረት ሄዋን ምስ ረኣየ ንኸልእኻ ኣብ ምድላው ኣተወ። ኮይኑ ግን ሓሳብ ልቡ ሰሚርሉ ቻንቹ ኮይና ጸንሓቶ። ካብ ታክሲ ወሪዳ እያ ብላዕሊ መጽያ። ታክሲ ናብ ኣኽርያ ብላዕሊ ብንዳ ሳዕሪ ገይረን እየን ዝኸዳ። በዚ ናብ ዓቐበት ዓሊ በኺት ኣይከዳን እየን። እንተኸዳ እውን ሳሕቲ ጥራይ እየን። ክልቲኦም ምስ ተጠማመቱ ስንብድ በሉ። ዝያዳ ዝሰንበደት ግን ቻንቹ እያ። "ቻንቹ ነብሲ" በላ ርእሱ እናሓኸኸ፣ ሃጽ ኢላ ኸይትኸይድ እንዳፈርሐ። "ያፌት፣ እንታይ ደኣ ደሊኻ መጺኻ? ምሽ ነጊረካ ነይረ?" በለቶ። ያፌት ስምዒቱ ተቖጻጺሩ፣ "ጽቡቕ ኣለኺ፣ ግን ኣነስ ልብኺ ተራህራሃለይ ኢለ እየ ብቐዳማይ ከምኡ ኢለኪ። ካብ ሕጂ ግን ደሓን ካልእ ተሰኣንክዎ ሻሂ ምስታይን ምሳኺ ምዕላልን ስለ ዘድልየኒ ኩሉ ገዲፈዮ ኣለኹ። ብናይ ብቐዳማይ ከኣ ይቕሬታ ግበርለይ። ከምኡ ትብል ተኾንካ ጸገም የብሉን። ኣነ እውን ከም ሓፍትኻ ምሳኻ ከዕልል ሻሂ ክሰቲ ይደሊ እየ" በለቶ ብዘረብኡ ተኣማሚና። ከም ጓል ሄዋን ዝኣምን ፍጥረት የለን። "ትምህርቲ ዳርጋ ተወዲኡ፣ ማትሪክ ትዳለዊ ኣለኺ ዶ?" በላ ያፌት ንቑሩብ ደቓይቕ ከዕልላ ስለ ዝደለየ። "ስቕ እባ በል፣ እንታይ ኢለ ከም ዝምልሶ እንድዒ ገሪምኒ እዩ ዘሎ። በጃኻ ቀልጢፋ ተተሓልፈለይ እየ ዝብል ዘለኹ።" "ዋ፣ ኢህ ደኣ ከም ትብሊ? ኣብኡ ዘየለኹ" በለቶ ኣሕጽር ኣቢላ። ቅጽል ኣቢላ ድማ፣ "በል ንዓ ኺድ፣ ከይመሰየካ፣ ጽባሕ ባዕለይ ክድውለልካ እየ። መኪና ሒዘ ኣለኹ፣ ብዝኾነ ግን ጽባሕ ንራኸብ። ቻው" ኢልዋ ናብ መኪንኡ ኸደ። ብልቡ ንፈጣሪኡ ኣመስገነ። ኣብ መጻኢ ርክቡ እንታይ ሜላ እዩ ክጥቀም ጌና ኣይፈለጠን ዘሎ። እታ ሓንቲ ኣብ ኣእምሮኡ ኣስፊርዋ ዘሎ ሓሳብ በቲ ኮይኑ በቲ ቻንቹ መናብርቱ ክትከውን ከም ዘለዋ እዩ ነዛ ነብሱ የእሚንዋ ዘሎ። ናቱ ተዘይኮይና ግን ምድረ ሰማይ ብርሃን ከሎ ጽልምት ክብሎ እዩ። በታ ዝመጻ ገይሩ ናብ ገዝኡ ተመልሰ። ኣብ ገዛ ንሱን ኣዲኡን ጥራይ እዮም ዝቕመጡ። ምስ ወላዲቱ ከም መዘና እዩ ዘዕልል። ምስጢር ዝበሃል የብሎምን። ወላዲቱ ወይዘሮ ምብራቕ ቀብዘርዘር እትፈቱ ወረጃ፣ ምስ ግዜ ዝኸይድ ክዳውንቲ ይኹን መመላኽዒታት እተዘውትር ኣለኹ እትብል ወይዘሮ እያ። ንያፌት ወዳ ኣመና እያ እትፈትዎን እተሐንቅቖን። ንወለዱ ሓደ ብምዃኑ ብኽንክን እዩ ተማሂሩ ዓብዩ። ኣብዚ እዋን እዚ ትምህርቲ ኣቋሪጹ ኣብ ናይ ኣቦኡ ስራሕ እዩ ተጸሚዱ ዘሎ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ መበል 11 ክፋል ዛንታና ተኸታታሊት ልብ ወለድ ዛንታ ሚካል ኣብዚ ክንዛዝም ኢና። ኣብ ዝቕጽል መበል 12 ክፋል እዩ ክኸውን ምርኻብና። ክሳብ ሽዑ ኣብ ኮመንት ርእይቶኹም ምስፋር ኣይትሕመቑ እናበልና ንሰናበት። ሰሰናዩ።